አሜን ሰላም ስድራ እግዚአብሔር ብዘለኹም ወሰላም ክትሉም እንልኩም ባርከስ ከም እግዚአብሔር ቅዱስ ፈቃድ ኮይኑ ሆሳዕና ዝብል ትምህርት ክንማሪና ሆሳዕና ማለት በጀኻ ሕጃሪሕ ነውይካ መድኃኒት ማለት እዩ ባርከስ በዚህ ሰሙን እዚ ጎይታና መድኃኒና ኢየሱስ ክርስቶስ ኣብ አድጊ ተወጥሑ ናይ ሰላም አቦ ናይ ሰላም ጎይታ አነ ሰላሜካ እንኩሉ ሰላም ወዛሃበልና ማዓልቲ ትሕሰብ ባርከስ በዚህ ሰሙን እዚ አይሁዳውያን በቅንዓት ተስዮም ህዝባሃ ንኸይዘምሩ ሰቃበሎም ኢሎም ንጎይታና መድኃኒና ኢየሱስ ክርስቶስ ዝሓተትሉ እሱ ድማ አማን አማን እብለክም ሐቅ በሐቅ እብለክም ኣለኹ እሶም እንኳን ሰቅተይሎም ዞም አእባን አህዛብ ምዝመሮም አይተርፎም ኢሉ መልስሎም ነይሩ ስለዚ ነዚ በመሕሳብ ካንሕና ጻዕዳ ኸዳድና ተኸዲና ናብ ቅድስት ቤተ ክርስቲያን በመኻድ ሆሳዕና በአርያም እንዳበልና ነመስግነሉ ማዓልቲ እዩ ማለት እዩ ስለዚ እቶም ህዝብኻ በዓቢ ቃል ተስዮም ሆሳዕና በአርያም ብሩክ ዘይመጽእ በስመ እግዚአብሔር በስመ እግዚአብሔር ዝመጽሲ እሱ ብሩክ እናበሉ አመስገንዎ ማለት እዩ ነዚ በመሕሳብ ቅድስት ቤተ ክርስቲያንና ሆሳዕና ኢላ ሰይማታላ ካለኻ ኣብ ሆሳዕና ቀለበት ንገብረሉ ምኽንያት ሰለስተ ምኽንያት አሉ እቲ ናይ መጀመርታ ቅዱስ እግዚአብሔር አምላኽና